هاليلويا كمزي أب تصلوت كوينا نعخا بزي بقى كنبر أي كأني كنبلوت ترى أنت بهيوتي هلتلك سفرة هلتلك سفرة أني منور الجل سمهن سالترى أنت بهيوتي هلتلك سفرة هلتلك سفرة أني منور الجل سمهن سالترى أنت بهيوتي علتلك سفرة أني موال الجل سمهن سالترى أنت بهيوتي علتلك سفرة يا لمن النجار بنوري جلالة دمو عيدا قيم نور عيد زي بأخا من بارك ما يكون يسوس رينا يون تعبنا يونينا يسوس زي بأخا خميجرنا خنبر يسوس تعمي مسخا يسوس هاليلويا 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 يسوس هاليلويا Matthew 6 in table. Seek his kingdom first and everything will be given to you, right? And that's what we're doing today. We're gathered to praise him, to glorify him. Hallelujah. First we seek your kingdom. Hallelujah. First we seek your glory, Jesus. Hallelujah. First we seek your face, Jesus. First we seek your kingdom, Jesus. Before asking anything, hallelujah. We seek your face and your glory, hallelujah. Hallelujah. Any menor alcil, simhin saltera, ante behiwati, allatilik sifra, allatilik sifra. Any mawal, any
هاليلويا نعخا دلينا إنا متينا زلنا እግዚአብሔር هاليلويا هاليلويا نسخايها تدليني منفس قدوس نسخايها تدليني منفس قدوس نسخايها تدليني منفس قدوس نسخايها تدليني عبدي خمي دلني ها عبرتعي دلني ها كل جزي تدلني ها عبدي خمي دلني ها عبرتعي دلني ها كل جزي دلني ها زدلنا يسوس هاليلويا عبدها منان عبرتعنا نليلي لكالنا يسوس هاليلويا بزيباها نابي بزيباها نابي نديهم حيلي برتعي ويخا نايب حكي بلبي نزل لك أنا وين يسوسي لو بدلك أنا وين أملاغي لو بدلك بزيباها نابي بزيباها ندهم حيلي
رعبك بسوس خونه يسوس هاليلويا أمداغي إلا ونتك عرفتي يسوسي قبر غيو عقابك أملاغي إلا ونتك عرفتي يسوسي علينا هاليلويا يسوسي كبر غيو عقابت أملاغي أمناغي إلا ولد غيرف يسوسي هاليلويا غيو عقابت عليها كبريها كفليرسي عليها كبريها وبسيها كفليرسي بزي بابا سلاي دلت كونو
ግን ጎይታ ገጽካ ግን ጎይታ አይከወንን ብዘይባኻ ብዘይባኻ ዛና አይደለም ዛና አይደለም ብዘይ ክብርኻ ዛና አይደለም ዛና አይደለም ብዘይባኻ ዛና አይደለም ዛና አይደለም ሁሉ ከንቱ ናይ ከንቱነት ከንቱ ልበይ ያዕሲሱ ታኻፈቱ ናይ ዓለም ነገር ተተረፈ ገጽካ ግን ጎይታ ገጽካ ግን ጎይታ አይከወለኒ ሃሌሉያ ብዘይባኻ ናበይ ብዘይባኻ ናበይ ብዘይባኻ ብዘይባኻ ናበይ ብዘይባኻ ናበይ ንድኹም ሓይሊ ብርታዒዊኻ ናይ ብሓቂ ብልቢ ንዝደልየካ ኣነ ውን ኣምላኸይ ሎሚ ደልየካ ኣነ ውን የሱሰይ ሎሚ ደልየካ ላኸይ ላውነትካ ዒረብ ኧረ የሱሰይ የሱሰይ ክብርኻዩ ዕጋበት ኣምላኸይ ኣምላኸይ ኢላውነትካ ዒር ኢየሱስ ኢየሱሰይ ክብርኻዩ ዕጋበት ብዘይባኻ ብዘይባኻ ዛና አይደለም ዛና አይደለም ብዘይ ክብርኻ ዛና አይደለም ዛና አይደለም ብዘይባኻ ዛና አይደለም ዛና አይደለም ብዘይ ክብርኻ ዛና አይደለም ዛና አይደለም ኩሉ ከንቱ እዩ ናይ ከንቱነት ከንቱ ልበይ ያዕሲሱ ናሃበቱ ናይ ዓለም ነገር ተተረፈ ገጽካ ግን ጎይታ አይከወልን ብዘይባኻ ብዘይባኻ ዛና አይደለም ዛና አይደለም ብዘይ ክብርኻ ብዘይባኻ ዛና አይደለም ዛና አይደለም ብዘይ ክብርኻ ዛና አይደለም ዛና አይደለም ኩሉ ከንቱ እዩ ናይ ከንቱነት ከንቱ ልበይ ያዕሲሱ ናኻፈቱ ናይ ዓለም ነገር ተተረፈኒ ገጽካ ግን ጎይታ አይከወለኒ ሃሌሉያ ሃሌሉያ ብዘይባኻ ዛና አይደለም ዛና አይደለም ኧረ በልዎ ድምፅኹም አልዒልኩም ሃሌሉያ ብዘይባኻ ዛና አይደለም ዛና አይደለም ብዘይ ክብርኻ ዛና አይደለም ዛና አይደለም ኩሉ ከንቱ እዩ ናይ ከንቱነት ከንቱ ልበይ ያዕሲሱ ናኻፈቱ ናይ ዓለም ነገር ተተረፈኒ ገጽካ ግን ጎይታ አይከወለኒ ሃሌሉያ
بين زدالك
ርስተይ ሃይለይኻ ክብረይኻ ንጉሰይኻ ብዘይ ባኻስ ካልእ ኣይደልን ካልእ ኣይደልን ብዘይ ክብርኻስ ካልእ ኣይደልን ካልእ ኣይደልን ብዘይ ባኻስ ካልእ ኣይደልን ካልእ ኣይደልን ብዘይ ክብርኻስ ካልእ ኣይደልን ካልእ ኣይደልን ኩሉ ከንቱ እዩ ናይ ከንቱነት ከንቱ ልበይ ኣዕሲሱ ናኻበቱ ናይ ዓለም ነገር ተተረፈኒ ገጽካ ግን ኮይንታ ኣይከወለኒ ኢየሱስ ሃሌሉያ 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 ህላውነትካ ኣይዘልየና ኢየሱስ መንፈስ ቅዱስ ንስኻኻ ተድልየና ኩሉ ይትረፍ ሃሌሉያ ንስኻ ጥራሕ ሃሉ ኣብ ህይወትና ሃሌሉያ በይንኻ ጥራሕ ክበር ኣብ ህይወትና ኢየሱስ ሃሌሉያ ተድልየኒ ተድልየኒ መንፈስ ቅዱስ ንስኻ ኢኻ تهليني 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 منفس قدوس نسخايخا تهليني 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 منفس قدوس نسخايخا تهليني ህላውነት እግዚአብሔር አሞንጎናለሁ ሃሌሉያ ኩሉ ይትረፍ ሃሌሉያ ህላውነት እግዚአብሔር ጥራሕ አይርሐቅ ካባና አሜን ህላውነት እግዚአብሔር ካብ ህይወትና አይርሐቅ ሃሌሉያ ንሱ ዘይብሉ ህይወት ጥዑም አይኮነን ክንደ ኢየሱስ ዘይብሉ ጥዑም አይኮነን ዝብል አሞንጎና ሃሌሉያ ምስ ኢየሱስ ኩሉ ግዜ ጥዑም እዩ ሃሌሉያ ምስ አምላኽና ኩሉ ግዜ ኃይል አለው ሃሌሉያ That's why in his word it says, hallelujah. It says, first seek his kingdom, hallelujah. And everything will be added to you. Everything will be added. All of our questions, all of our needs, all of our desires. Hallelujah. We have to say that. You are enough, Nabalo, hallelujah. Hallelujah. እግዚአብሔር ግንጽልይ ግንዝምረሉና ሃሌሉያ I would like to read from Luke 22
Hallelujah. When I think of this song, it talks about the cross, how Jesus died for us. We all know the story of how he died for us, but when I think about it, it's not an easy thing that Jesus has done for us, because Christos knisu, Abi knisu, Amlach knisu. Selena kibil staqatqato, it's not easy. Ninabsu تحت مبالو, it's not easy. كل جزء كنا ملخلون, كل جزء زندا ذكرنا, كنا مسجنون زقبأنا وعليتي. هاليلويا هاليلويا. أبلوكاس عسران كلتن تايبل. The men who were guarding Jesus began mocking him, beating him, and they blindfolded him and demanded, "Prophesy, who ate you?" And they said, "Man, who insulted you?" And after in 66 it says, "At a daybreak, the council of the elders of the people, both the chief and the priest and the teachers of the law, met together, and Jesus laid before them. 'If you are the Messiah,' they said, 'tell us.' Jesus answered, 'If I tell you, you will not believe me, and if I ask you, you will not answer. But from now on, the Son of Man will be seated at the right hand of the mighty God." Hallelujah. What I want to take from here is that how Jesus was silently beaten for us, and how he was mocked by us. They took his clothes, they ripped him, they beat him, and it's all not because he's a sinner, but we are sinners. It's not easy. Hallelujah. Hallelujah. Because فقري ስለዝኾነ እዩ ዋጋ ዝከፊልና. ሃሌሉያ. ሃሌሉያ ሃሌሉያ. ኢየሱስ ብፍቅርኻ እግረማለሁ, እድነቃለሁ ዘገርም ስራሕካ እናስተውዓልኩ። ምን ኣሎ ከማኻ ዋጋ ዝኸፈለ፣ ምን ኣሎ ምስ ሓይሉ ህይወቱ ዝወፈየ፣ ምን ኣሎ ከማኻ ህይወቱ ዝኸፈለ፣ ምን ኣሎ ምስ ሓይሉ ህይወቱ ዝወፈየ። የለን የለን ከማኻ ፍቅሪኻ፣ የለን የለን ከማኻ ፍቅሪኻ። ኧረ ፍቅሪ ኢየሱስ የለን የለን ከማኻ ፍቅሪኻ፣ የለን የለን ከማኻ ፍቅሪኻ። ኢየሱስ ብፍቅርኻ እግረማለሁ፣ እድነቃለሁ ዘገርም ስራሕካ እናስተውዓልኩ። ምን ኣሎ ከማኻ ዋጋ ዝኸፈለ፣ ምን ኣሎ ምስ ሓይሉ ህይወቱ ዝወፈየ። የለን የለን ከማኻ ፍቅሪኻ፣ ኧረ የለን ከማኻ ፍቅሪኻ። ሃሌሉያ ብጭብጨባን እግዚአብሔር ሃሌሉያ። ኢየሱስ ብፍቅርኻ እግረማለሁ፣ እድነቃለሁ ዘገርም ስራሕካ እናስተውዓልኩ። ምን ኣሎ ከማኻ ዋጋ ዝኸፈለ፣
بفضلها اكرم الله ادنق الله زقرب سراحك إن أسوعلكو من الله كما هو غاز غفله من الله مسحيلو هيوتو زوف أرى من الله كما هو غاز غفله من الله مسحيلو هيوتو زوف يلن كما بغريها يلن كما بغريها آمين آمين يلن كما بغريها يلن أرى فغري زخونة تتردو آمين يلن كما بغريها يلن كما بغريها يسوس بفضلها اكرم الله اجنق الله زقرب سراحها إن أستوعلكم من الله كما هو غاز غفله من الله مسحيلو هيوت زوفايه من الله كما هو غاز غفله من الله مسحيلو هيوت زوف يلن كما بغريها يلن أرى يلن زبل أبزبوتا هاليلويا يلن كما بغريها يلن كما إلي تاجب تبان زعاب እግዚአብሔር هاليلويا أملخك بكل انتناي يسجدلك بكل انتناي ساي بكل انتناي أملخك بكل انتناي يسجدلك بكل انتناي أمين أرى بكل انتنانا أملخك بكل انتناي يسجدلك بكل انتناي ناي مسقل وهبتك عزي عابيو بزيك تمسجنه قال سينلو ناي مسقل فقرها عزي عابيو بزيك إلنتا قال سينلو ناي مسقل وهبتك عزي عابيو بزيك مسجنه قال سينلو كزمري سلا وهبتك كزمر سلا فقرها كزمر سلا محرتك أمسكينة بتصوي تقبلك كزمر الكاي أنا كزمر الكاي يا يسوع كزمر وين كزمر الكاي أنا كزمر الكاي أنا مسكانة أمنه إلي تازنه كزمر الكاي أنا كزمر الكاي يسوع كزمر الكاي يسوع بفضلها اكرم الله اجنق الله تقرب سراحها إن أستوعلكم من الله كما هو غاز غفله من الله مسحيلو هيوتو زوفيه من الله كما هو غاز غفله من الله مسحيلو هيوتو زوفيه يلن كما بغريها يلن كما بغريها يلن كما أنا بغريها أملخك بكل انتناي يسجدلك بكل انتناي أمين أرى شبشبلك بكل انتناي أملخك بكل انتناي بكل انتناي ناي مسقل وهبتها عزي عابيو بزيك تمسقل قال سينلو ناي مسقل وهبتها عزي عابيو بزيك تمسقل قال سينلو كزمري سلا وهبتك كزمري سلا فقرها محرزك كزمري سلا محرز
ፈጽሞ ይጠግበካ ክዝምረልካ ያነስ ክዝምረል አሜን አሜን ክዝምር ክዝምረልካ ያነስ ክዝምር ሃሌሉያ ክዝምረልካ ኢየሱስ ክዝምር ሃሌሉያ እልልታ ጭብጨባ ንዓብ እግዚአብሔር ሃሌሉያ ከፊልካዮ ብሞትካ መስቀል ደምሲስካዮ ካብ ዝነበርክ ወድቕዶ ጸልማት ሓራ ኣውፂኻኒ ብተኣምራት ሓራ ወፂ ኢየሱሰይ በኣኻ ውህበትካ ትብዓተዩ ክዝምር ንኣኻ ሓራ ወፂ ኢየሱሰይ በኣኻ ውህበትካ ትብዓተዩ ክዝምር ንኣኻ ኣምልኸካ ኣምልኸካ بهولنتناي يسجدلك بهولنتناي بهولنت أملكك بهولنتناي يسجدلك هاليلويا حراوتي يسوسي بأها وبتك تبعتيو كزمرنا أما حراوتي يسوسي بأها وبتك تبعتيو كزمرنا أما حراوتي يسوسي بأها وبتك تبعتيو كزمرنا أما بشبشبات أيتقبكاني تزمر أيتقبكاني أمسكينك أيتقبكاني تزمر كل أرتيتي أيتقبكاني أمسكينك أيتقبكاني تزمر كل زيت تجيب زيت من أملاقها زيت تجيب زيت من رتنايها زيت زيت منه صادق أملاقها زيت تجيب زيت منه أيتقبكاني أمسكينك أيتقبكاني تزمر كلها أيتقبكاني أمسكينك أيتقبكاني أنت زمر كلها زيت تجيب زيت منه صادق أملاقها زيت تجيب زيت منه زيت منه صادق أملاقها زيت تجيب زيت منه هاليلويا يسوس كبر نعها إلتها نعها أملخنا نعها فقرها بحرتك كزمري سلا محرتك مسكينة مسكينة بتصوم يتقب كان كزمري سلا وهبتك فقرها كزمري سلا وهبتك بحرتك كزمري سلا محرتك مسكينة بتصوم يتقب كان كزمري الكاي على كزمري الكاي هاليلويا إلتها مسكرة نعها يهود مسكرة نعملخنا نعها يسوس بينها وصدوا يسوس هاليلويا انتايلة كمسكينة كان تايلة
انتايلك مسكينك انتايلك انتايلك مسكينك انتايلك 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 الكبلي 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 كمسكينك انتايلك انتايلك كمسكينك انتايلك انتايلك كمسكينك انتايلك الكبلي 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 طيب هاليلويا عبي أملاك أنت هلو تغيل الشداي كويتا أنت هلو تغيل عبي أملاك أنت هلو تغيل الشداي كويتا أنت هلو تغيل رزمت زي حزوك زابير هاليلويا الشداي كويتا أنت هلو تغيل عبي أملاك أنت هلو تغيل الشداي كويتا تمثل توقيل الصغار تمسح ولحته تفتح بينها أنت كله تغيير عبي أملاك أنت كله تغيير الشداي قويتا لك شو زي كان تمثل توقيل الصغار تمسح ولحته تفتح بينها هاليلويا تزمري سلا فقرها تزمر سلا محرتك سلا محرت عمسكينة فوت ما يتقبل كان كزمر كزمري سلا وهبتك كزمر سلا فقرها سلا فقرها كزمر سلا محرتك عمسكينة فوت ما يتقبل كان كزمر فتي أرى أملها فتي وزملها نكسابير هاليلويا فتي أملها فتي أملها فتي شبشبلك فتي شبشبلك فتي شبشبلك فتي بينها عندها عملة بينها عندها عملة بينها عندها نفوس بينها عندها نفوس بينها عبيد بينها عندها عبيد بينها عندها عبيد بينها نفوس بينها عندها نفوس بينها عندها نفوس بينها
እሰጥሃለሁ አምላኬ ተባረክ ተባረክ ተወደስ ይህን ላንተ ትንሽ ነው ግን ያለኝን እሰጥሃለሁ አምላኬ አምላኬ ተባረክ ተወደስ ተወደስ ይህን ያለኝን ትንሽ ነው ግን ያለኝን እሰጥሃለሁ ግን ያለኝን እሰጥሃለሁ አምላኬ ተባረክ ተወደስ ተወደስ ያለኝን ትንሽ ነው ግን ያለኝን እሰጥሃለሁ አምላኬ አምላኬ ኧረ ባርኮን ዝዓብ እግዚአብሔር
كما خاف قاري يلن يسوس أمسكال قرانو زموت يلن يسوس كما خاف
سماي زغبركو سمكن كله مدري كندي جنونيو سماي السريحكا بغالكا نسغا قنكايو قرومي غا ورحيك واخبتي انت دمتكو مقلاسينيو تعبتك عبيغا بلو عبيغا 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 جنوني غا جنوني غا جنوني غا جنوني غا عبي عبيغ زمير عبيغا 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 جنوني غا جنوني غا عبيغا عبيغا جنوني غا يسوسي جنوني غا عبيغا سي عبيغا جنوني غا أملاغي جنوني غا عبيغا عبيغا كبرها بونز عبيز بونز زابير هاليلويا
ወንጌል ሉቃስ ምዕራፍ 8 ከንብቤ ንሱ ገና ክዛረብ ከሎ ሓደ ካብ ገዛ መራሕ ቤት ጸሎት ጓልካ ሞይታ ደጊም ንመምህር አይተድክሞ እናበለ መጾ ኢየሱስ ሰሚዑ አይትፍራህ እመን ዳእሞ ክትሓዊ እያ ኢሉ መለሰሉ ኣብታ ቤት ምስ በጽሐ ኸኣ ብዘይ ጴጥሮስን ያዕቆብን ዮሐንስን አቦታ ጓልን አዲአን ሓደ እኳ ምስኡ ካቶ አይፈቀደን ኩሎም ድማ ይበኺን ዋይ ይብሉ ነበሩ ሽዑ ንሱ አይትብከዩ ደቂሳያ ዘላምበር አይሞተትን በለ ከምዝ ሞተት ስለ ዝፈለጡ ስሓቅዎ ንሱ ኸኣ ንኩሎም ናወፃ ያውጪው ብኢዳ ሒዙ ፀዊዑ አትጓል ተንስእ በላ ሽዑ ተንፋሳ ተመልሰት ሞ ብኡብኡ ተንስአት ዝብላዕ ክህብዋ ድማ አዘዘ ወለዳ ገረሞም ንሱ ግና እዚ ዝኾነ ንሓደ እኳ ከይነግሩ አዘዞም እግዚአብሔር ይመስገን እስከ ክንጽልይና ጎይታ ኢየሱስ ክርስቶስ ነተመራሕት ቤት ጸሎት ዝተዛረቦ ቃል ታይሉ አይትፍራህ እመን ዳአ ኢሉ እግዚአብሔር ይመስገን እግዚአብሔር ይመስገን ካሎና ካሉህ በላይ ወዳጅ ካሉህ በላይ ወገን ካሉህ በላይ ረዳት ካሉህ በላይ ካሉህ በላይ ወዳጅ ካሉህ በላይ ወገን ካሉህ በላይ ረዳት ካሉህ በላይ ካሉህ በላይ ወዳጅ ካሉህ በላይ ወገን ካሉህ በላይ ረዳት ካሉህ በላይ እግዚአብሔር ዓቢ አምላኽና መስግነካ ኣለና ካብ ንብሎ ንዛረቦ ንላዕሊ እግዚአብሔር ንስኻ ረድኤትና ኢኻ ንስኻ ኣቦ ኢኻ ንስኻ ትድንግጽ ኢኻ ንስኻ ተልዕል ኢኻ እግዚአብሔር ኣብ ዘመናት ኩሉ እግዚአብሔር ንስኻ ጸግዕና ኢኻ ኣቦ ብሽም ኢየሱስ ነመስግነካ ኣለና ቃላትና እኳ ተዘይተዛረቦ እንተ ዘይበጽሖ እንተ ተዛረቦ ንስኻ ግና እግዚአብሔር ኣዚኻ ተገርም ኣምላኽ ኢኻ ሰማያት ብዘይ ዓንዲ ዘቆምካ ኣምላኽ ንምድሪ ኣብ ገለ ዘይብሉ ዘንጠልጠልካያ እተገርም ኣምላኽ እግዚአብሔር ንዓኻ ናይ ሓቂ ኣምላኽ ከነምልኽ እዚ እግዚአብሔር ካብ ምሕረትካን ጸጋኻን ስለ ዝኾነልና ነመስግነካ ኣለና እግዚአብሔር ሕያው ኣምላኽ ሕጂ ድማ ንጽልለና ቃልካ ሓቂ እግዚአብሔር ዘሳግር ሓይል ኣለዎ እምነት ዝተክል ሓይል ኣለዎ ብሽም ኢየሱስ ክርስቶስ ዘመናት ዘስግር ሓይል ኣለዎ ኢልና ንእመኖ ኣለና እግዚአብሔር ሕያው ኣምላኽ ጽልይ ኣለኹ ኣብ ቃልካ ምርዳእ ሃበና ጎይታ መብራህ ቃልካ ሃበና ኢልና ንጽልይ ኣለና መኽፋት ቃልካ የብርህ ንገርህታት ድማ ኣእምሮ ይህቦም ኢሉሉ ቃልካ እግዚአብሔር ኣእምሮ ንደሊ ኣለና ነዚ ዘመን ዝሓልፍ ኣእምሮ ብሽም ኢየሱስ ክርስቶስ ብጥበብ ዘስግር ኣእምሮ ንደሊ ኣለና እግዚአብሔር ቅዱስ ኣምላኽ ንስኻ ተዛረበና ነዚ ዘመን እዚ ብጥበብ ክንሓልፎ ርድኣና ብሽም ኢየሱስ ክርስቶስ ኣቦ ንጽልይ ኣለና ከም ቃልካ ኣእምሮ ሃበና እግዚአብሔር بكل طبب كتمل أنا قويت هتصلي علىه جزينا كلنا عخا حلفنا نبكالونا أجزي أبهير نسخة أجزي أبهير تزارب أملاخيخا كلنا جرز بلا قويت أنا عخا نبكالنا نسخة تزاربنا إلى قويت إيدينا بخال على الله سجاس جل كويت أكمنيو منفس جنا هياوي جبريلو لقال كامو بشم يسوس نتقلي علينا منفس قدوس السخاخ تزاربنا جزينا كل حلفنا نبكالنا بنجر كله تمسكن بشم يسوس آمين እግዚአብሔር ይመስገን ዘንበብኩ ወጣሲ ሉቃስ ምዕራፍ 8 ሉቃስ ምዕራፍ 8 በሙሉ ተዳሪናዮ እትመራህ ቤት ጸሎት ካብ ትላዕሊ ተዳ ጀሚርናዮ እትመራህ ቤት ጸሎት
قالوا مسحممتو نقويتا يسوس كريستوس فقم يلو خاص نقالو حويلو حتيتو يلي زجمرتي كابل علي ندامت امس بزعباتي يعيروس كزارب كلوغن كوم ايزبل دحار تايلو فقم يلو حتيتوس دحار جن حدا نجر متيو اتزمت نجر كا قال كا مويتا تبل متياتو قالوا مويتا مسبلت جن قويتا يسوس كريستوس شو انتايلو امينو يقولوا قويتا يسوس كريستوس سجيدلو برقت متشم كي امانه خحو خمس خيل كسجدوا لي كلني شو انتايلو قويتا قلت يفوجن اي تفرح يلو كميلنا كم زفرها ولا حنت ملك كتاب لنانجن أي تفرح يلو تخوينكم يلو إلى حسب كل خص زفره نجارات متيوم سلازخونو زفره نجار متيو انتاي متيو موت زبها المتيو سلازي أي تفرح قبل خلون ريو مالتي أملاخ مسكن حنسا مش حد حسب كتحسبوا مش جمركم سي كلهم نجارات دونا ويسمعهم بزعبا أي تفرح كحسب كله خلنك أنا سي حنتي دار أخوسي كستير نيره قدامي منسترنا إثيوبيا أنا برسي زي جبت تفرار هنا لاجليلهم مسحته وستايلو زاربهم نيرو بقى تزبز حتى عن 5% كو كتفرار هنا إلى 5% جن من البات وج كجمر تخيلها هدي 5% خن الدالو ينام سبلشوا 95% جن تنخطوا له بوليسي زي مفرح يقولوا هدي انت دا زفراره خلوسي بوليس مالتي زي مفرح يقولوا هدي نحنا جن زي مفرح ترى يكون بوليسنا مالتي مأماني بوليسنا أملاخي مسكن أنت أر مفرح سي مأماني مبر زي مفرح ترى يكون هدي يقرمني ربط حساب 95% سي بقى أي تفرو يا مبر ولا حنت خالي إبلا نزفرار هكا نحنا جن أملاخي مسكن نزفرار هنا نجر كالق مفتح اللو نحنا جن تاي نجبرينا نأمنينا قويتا يسوس كريستوس نع أخزارة بخلو نرئي مالتي أي تفرح مسبلس انتايلو أمن دا أيلو إكزيافيري مسكن سلازي زيوم زفرار هنا نجارات يبزح له زفرار هنا نجارب كبابينا بزح نجارالو قدامي أبحنتي برنامج كلنا قال حوات خوم بالنير نجهو تسيو زفرار هكا نجار بزح كنا تعتفرار هكا إيكونومي فرار هكا طبعا انتي كخونيو اذا علم كتكيد كلاس ابي ياخذ بتحزبلو نجارات يفراره خا كل نجار سي يفرحك خوينو بالنير هو كل نجار فراره كايو جن زي مفرح مأمان ترايا مأمان جن نمنتاي بيني خاتأمن انتي خاتأمن مش حنسا بقى نو طبق خوني لنا نتطبق خونيو ايكوننا نأمن متحف قدوس امنت زبلو نجار نمن مأمانيو ندخلوا زخل أملاخ مأمان سلازخونه سلاز زفراره خلهم بجيحات كونه بمشت كما تقولوا جناس خا انتي جبر ملسلك ويكا أبينا يتقعي كوفيل كالخا ويكا أبينا يمعقوا بتعقب كالخا يوتي تفره ديخا أي تفرهن زوسنو مالتي زيافيري مسكن فرحة امنتن كلتي أتوم تايك خوني كلونيم بحنسا أكخدو كلونيم ويتفرحيخا ويكا تأمنيخا زأمنن فرهن يلن مالتي لكع خمتي متحف قدوس ناسي تقليو مسبلس أي تجأنقو خايلو سلازين تاينا نقبر كنت اللي كلنا نعملح حليفنا مسحابنايو لكع خمتنا يهانان تايات خون دحرز خاص قوهي تخوينا أي ترأيتن يزبلك عليك زيافير لازي كله جيزي نقبرو نقرسي نتحدى من انتخا تفرسو بتحدى جيركا خان تاي تقبرو تفرسو مالتيو نفرحلو مخنيات تدارينا انتاينا نخون دلنا نتي كيكون نبلو دلنا نجر كخون يلنا نأمنو سلازلنا كيكون نفرهو نجر كل معلتي السوق خون يلنا نفره سلازي كال كنأمنو كال كندقفو زلنا نجر يدلينا مالتي نأمنت زخونك قال دي خات سمع حجي ولاس حد يوم نينا خات سمع زلخا تدا نفرحات زخون قال كوينو كتفريه خان تدا أنا أمنت زخون قال تسمع لخا خا كتفري كتأمني خمالتي لازم تاينا نبل أمنت قال كم مسمعي لو قالك زيابير مش مسمع خا خم من تايو بقال كريستوسي تا تقصن ترتيا تزاربا مش أمنت كم مسمعي مسبلسي تسمع جنتايو قال كريستوسي يلو زيابير مسكن لذي كالوت إذا تتابع خا ويكا زنقع وحخا زي كونوسي تزسمع قال كريستوس مالتي سلازي قال كريستوس كما يجرنا نسمعه
ኣብ መጽሓፍ ቅዱስና ነዚኣ ኣብነት ትኾነና ነዋሕ ምዕራፍ ስለ ዝኾነት በር ብሓሳበይ ክዛረባይ ቀዳማይ ሳሙኤል ምዕራፍ 17 ተዳሪኢና ኩላትና ዳርጋ ፀቢቕና ንፈልጣ ሓሳብ ስለ ዝኾነት ናይ ጎልያድን ናይ ዳዊትን ውግ ወይ ከዓ ናይ እስራኤላውያንን ናይ ፍልስጤማውያንን ውግ ኢና ንርኢ ማለት እዩ ካብቲ ሓደ ነዚኣቶም ክንሪኦም ከለና እታ ቀንዲ ዝነበረት መጀመርያ እታ ውግእ ክጅመር ኮላ ወይ ከዓ እቲ ኣብቲ መጀመርያ ናይቲ ውግእ ክንሪኦም ከለና ስንታዮም ዝገብሩ ነይሮም እቶም ፍልስጤማውያን ወፂኦም እንታይ ይገብሩ ይፍክሩሎም ብሕልፊ ከዓ እቲ ተዋጋኣይ ዝነበረ ጎልያድ ወፂኡ ይፍክር ከም ዝነበረ ኢና ንሪኦ እስራኤላውያን ከዓ ኩሉ መዓልቲ ሰምዕዎ ነቲ ዘረብኡ ምስ ሰምዑ ድማ እንታይ ይኾኑ ነይሮም ይፈርሁ ነይሮም ተዳሪኢናዮም ዳዊት ክመጽእ ከሎ ዋላ እንታይ ይገብሩ ነይሮም ይዝብል እሱ ምስ ተዛረበስ የድሓርሕሩ ከም ዝነበሩ ይዝነግረና ዋላ ክዛረብ ምስ ጀመረሲ የድሓርሕሩ ነይሮም ኣብ መጽሓፍ ቅዱስና ብዙሕ ከምዚኦም ኣብነት ንረክብ ኢና ንኣብነት ተዳሪኢናዮ እቲ ናይ ሶርያ ንጉስ ምስ መጸ ናብ እስራኤል እንታይ ኢልዎም በጀኻ ድሓን ንሕና ቋንቋኹም ንሰምዕ ኢና እሞ ነቲ ቋንቋኻ ተዛረበና ምስ በልዎ እንታይ ኢልዎም ኖ ኣነ ደኣ እሞ ነቲ ህዝቢ እኳ ክፈራርሆ ደለየ ተዘረባሲ እቲ ህዝቢ ክሰምዖ የደለየ እቲ ሰራዊት ክሰምዖ የደለየ እምበር ንዓኹም ማዕስ ኮይኑ እቲ ጉዳይ ኮም ስቶም መራሕቲ ይኮነን ይዝብሉ ነይሩ እቲ ህዝቢ ነቲ ቋንቋ ሰሚዑ ምእንቲ ክሽበር እዩ ትመልእኽቲ ነይሩ ስለዚ እንታይ ዝኸውን ዘሎ ዘረባ እንታይ ይገብረካዩ እቲ ትሰምዖ ነገር ኩሉ መዓልቲ ይርብሸካዩ ንዕኡ ክግምጥሎ ዝኽእል ወይ ከዓ ካልእ ዝኾነ ዘረባ እንድሕር ዘይሰማዕካ ስለዚ ነየናይ ናሕጂ እምነት ዘምጽእ ዘረባ ክትሰማዕ ኣለካ ንብሎ ደለና ንቓል እግዚኣብሔር ስለዚ ኣብ መንጎ እስራኤላውያንን ኣብ መንጎ እቶም ኩሎም እስራኤላውያንን ኣብ መንጎ ዳዊትን ዝነበረ ፍልሊ ተዳሪኢኹሞ እተን ሓሳባት እንታይ ነይረን እስራኤላውያን ክፈርሁ ከለዉ ቃል እምነት እቲ ዝዘረብ ነበረ እምነት ዝፈጥር ስለ ዘይነበረ እንታይ ይገብረሎም ከም ዝነበረ ፍርሓት ይፈጥረሎም ከም ዝነበረ ኢና ንሪኦ ስለዚ እቲ ዘፈራርህ ምስ መፀሲ ክትኣምን ዘለካ ተኽእሎ ናበይኻ ክትምለስ ዘለካ ማለት እዩ ናብቲ ትፈልጦ ሓቂ ወይ ከዓ ናብቲ ትፈልጦ ቃል ከም ዝበልናዮ ከዓ እቲ ዝስማዕ ቃል ክርስቶስ ስለ ዝኾነ መጽሓፍ ቅዱስ እባ እንታይ እዩ ዝብል ብዛዕባ ኣምላኽ ዘለና ምርዳእ እባ እንታይ እዩ ኩሉ መዓልቲ ኣብ ዝኾነ እዋን ተዳሪኢኹም ኣብ ህይወትኩም ዋላ ንስሕቶም ነገራት እቲ ምስ እግዚኣብሔር ዘለና እግዚኣብሔር ብዛዕባ ገዛእ ርእስናን ብዛዕባ ኣምላኽን ዝብሎ ነገር ምውፃእ እዩ ሓደ ግዜ ከምኡ ትብል ሕቶ ሓደ ሓውሓቲትናሲ እንታይ ባ ቫልዩስ ናይ ክርስትና ዝተኾይኑ ጠፊኡ ኢሉ ምስሓተተሲ ስልጣን ቃል ኣምላኽ ስለ ዝገደፍናዮ ትብል ሓሳብ መጽ ሕጂ እባ እግዚአብሔር መን እዩ ኣብ መጽሓፍ ቅዱስ ስኻባ እንታይ ኢኻ መጽሓፍ ቅዱስ ቤተ ክርስቲያን ባ እንታያ ብክርስቶስ እንታይ ይናባረኺብና እዚኦም ነገራት እዚኣቶም ተዳኣለው ኮይኖም እንታይ ክትገብር ከብረካዩ በእምነት ደው ንምባል ደው ክትብል ይገብረካዩ ንኣብነት ንዳዊት እንተዳሪኢናዮሲ ካብታ ሓንቲ ቀዳመይቲ ተዛረባስ እዚ ንሰራዊት ህያው ኣምላኽ ዘባጩ መን እዩ ትብል ሓሳብ ይሓሲቡ እዩ ተዛሪቡ ካብ ኣፉ ዝወፀት ቃልሲ ንሳያ ነይራ ብዛዕባ እግዚአብሔር ህያው ምዃኑ እግዚአብሔር እቲ ናይ ዘመናት ኣምላኽ ምዃኑ ኣብ ዘፍርሁኹም ነገራት ከም ዝዶ ተሓስቡ እንተደኣ እግዚአብሔርሲ ከም ኢሉ ሓስብ ሕጂ ብዙሕ ግዜ ተደኣ ብዚኣ ዘለናያ ግዜ ሓሲብኩምሲ ዘፍርሃና ደሎ እንታይ እዩ ተዳኢልኩም እዚ ኩነታት እዚ ናይ ምዕራባዊ ዓለም ዘሎ ነገራት የፍርሃና ኣሎ እግዚአብሔር ግን ምሽ ዘለዓለማዊ ኣምላኽ እዩ ኢሉ ክሓስብ ቀኒ ሕጂ ካብ ዘለዓለም ንዘለዓለም ነዚ ጉዳይ እዚ ይፈልጦ ነይሩ እዩ ነዚ ጉዳይ እዚ ከምዚ ንዓና ሃንደበት ጉልፍ ዝበለና ወይ ከዓ ከምዚ ሎማዓንቲ ንሪኦ ዘለና ንሕናስ እግዚአብሔር ግን ከምኡ ይኮነን ካብ ዘለዓለም ይሪኦ ኣሎ ስለዚ እግዚአብሔር ንዓ ትኸውን ፀጋ ኣላቶ ማለት ኢለ ይሓስብ ነይረ ንዓ ትኸውን መሳገሪት ነገር ኣላቶ ንዓ ትኸውን ጥበብ ኣላቶ ንዓ ትኸውን መሕለፊት ነገር ኣላቶ ኣብ ልዕሊኡ ክንገዝእ ወይ ከዓ በእምነት ደው ኢልናስ ነቲ ኩነታት ክንሓልፎ ዝገብር ሓይል ኣለዎ ማለት እዩ ኣብ መጽሓፍ ቅዱስና መጽሓፍ ቅዱስ ደስ ይዝብለካ ደስ ክትብለካ ዳበል ከይድ ዛረበን ኩለን ጥቕስታት ኣብ ንሙሴ ክንሪኦ ከለናሲ ሙሴ ነቲ እምኒ ነቲ በትሪ ምስ ደርበዮሲ ተመን ኮይኑ ኢሉ ሽዑኡ እቶም ኣስማተኛታት ከዓ ከምኡ ገበሩ ምስ በለሲ እታ
ناي موسى بتر جن نخلنا نتناباتر وحات التن يلوشعو حجي نمنتاي تمنجيروم زي كونسي اتي ناي እግዚአብሔር ጥበብ ወይ ካት ናይ እግዚአብሔር ስልጣን ግን ናይ ምግባር ኃይል ከምዘለዎ ናይ ሙሓት ክእለት ከምዘለዎ ሕጂ እቲ ናይ እግዚአብሔር ህላውነት ወይ ካ ስልጣን አምላኽ እግዚአብሔር መኒው ተዳ ተረዲኢካሲ በእምነት ደው ክትብል ይኽእለካ ስለዚ ናይ ዳዊት ፍልሊ ተዳሪኢና ዮሲን ታያኔራ እግዚአብሔር ህያዊው ንሰራዊት ህያው አምላኽ ዘባጭውሲ መኒው ትብል ሐሳቢው አምጪ الساعة نتهم كلهم من قدتات زوسدتو سقاب مش داويتن غوليادن يلناسي غولياد بزعبا أتوارو بزعبا قلينا نزارب جن اتاناي مجمرة حسابو جن እግዚአብሔር ንሱን ታዩ ማለት ህያው አምላኽዩ ዘሎ አምላኽዩ ከም ተቀደም አብ ቦታቶም ዝገበሮ ሎማ አንተ ድማ እግዚአብሔር ንሱ ዘሎ አምላኽዩ እግዚአብሔር ይመስገን ስለዚህ በዛዕባ ዘፈራሩና ነገራት መስከበቡናሲ ናመኒና ንሰግድ ወይ ከአ ናመኒና ንጥምት ኣብ መጽሐፍ ቅዱስና ብዙሓት ከፍሩሁ ዝኽእሉ ነገራት ዝመጽኦም ኣለው ናይ ኢዮብ ኩሉ መዓልቲ ዝገርመኒ ነገር ኢዮብሲ እተሓደ ተወሲዱ እተሓደ ጠፊኡ እተሓደ ሞይቱ ኩላቶም ምስ ነገርዎሲ ኣብ ኣደስ ትብለካ ሓሳብ ኣላ እግዚአብሔር ወሲዱ እግዚአብሔር ድማ ሂቡ ኢሉስ ንእግዚአብሔር ሰገደሉ ይዝብል ነቶም ኩላቶም ዝመጽዎ ዘፈራሩ ሁነታት ኣብ ከባቢኡ ዝነበሩሲ ክሰግደሎም ፍቃደኛ አይነበረን ናብኦም ገጹ ከማዕዱ ወይ ከአ ናብኦም ገጹ እሳቶም ከምዝ ኮይኖም ኢሉ ናብኦም ክጥምት ፍቃደኛ አይነበረን ናብ እግዚአብሔር ሰጊዱ አምላኽ ይመስገን ስለዚህ እዚኦም ዘፈራሩ ሁነታትና ኣብ ከባቢና ዘለው ብዛዕባ እግዚአብሔር ልክዕ ብምፍላጥ ጥራይና እንታይ ክንገብሮም ንኽእል ክንሓልፎም ንኽእል እግዚአብሔር ባንታይ ልክዑ መጽሐፍ ቅዱስ ብዛዕባ ናይ እግዚአብሔር ምሽ እግዚአብሔር ዓቢዩ ፈጺምና ክንበጽሖ ይንኽእልኒና ግን ክንፈልጠሉ ንኽእል ንእግዚአብሔር ግን ኣብ መጽሐፍ ቅዱስ ተለኪዑ ለአምላኽ ይመስገን ስለዚህ ብናይ መጽሐፍ ቅዱስ መለክዒ እግዚአብሔር እንታዩ ንሱ ህያው ዝኾነ አምላኽ እዩ ንኹሉ ኣብ ትሕቲ ቁጽጽሩ ዝገብሮ እግዚአብሔር ክግለጽ ከሎ ኣብ መጽሐፍ ቅዱስ ብዙሕ ኣይትፍራህ ዝብል ኣሎ ኣይትፍራህ ምስ በለ ብድሕሪኡ ግን እንታይ ይዛረብ እግዚአብሔር ኣነ ምሳኻየ ወይ ከአ ነቲኦም ካልኦት ኣይትፍርህዎም ኣነ ፍርሃትኩም ይኹን ናባይ ጥራይ ጠምቱ ኢሉ እግዚአብሔር ዝዛረቦ ንኹላቶም ኣይትፍርሁ ዝበሎም ኣብ መጽሐፍ ቅዱስና ተዳሪኢና ብድሕሪኣ ግን ኣነ ሓያል ኢሉ እግዚአብሔር ዝግለጽ ኣነ ምሳኻ ክኸውን ኣነ ኣብ ኩሉ መንገድኻ ኣለኹ ዝብል ናይ እግዚአብሔር ነገር ኢና ንርኢ ስለዚህ እግዚአብሔር ከይትፈርህ ተዳ ኮይንካ ናይ እግዚአብሔር ህላውነትን ስልጣንን ምርዳእ የድልየካ ነዚኦም ኩላቶም ነገራት ንሱ ዝቆጻጸሮም አምላኽ ከም ዝኾነ ምፍላጥ የድልየና እግዚአብሔር ይመስገን ኣብ መጽሐፍ ቅዱስና ነዚ ብዙሓት ኣብነት ዝኾኑን ኣለው ተዳ ኣብ ትንቢት ዳንኤል ወላሪኢና ነትሐዊ ምስ ነትሐውሲ ነሃሩ መሊሶም እዮም ወሲኾምሉ መሊሶም ኣግሂሮም መኸለውሲ ኣብኡ ዝበልዎ ቃል ኣሎ ብዛዕባ እግዚአብሔር ልክዕ ምፍላጥ ማለት እሱ እትሐው እንዳተቃጸለ خلص ንሳቶም ግን ብዛዕባ ዝኽንዛረበካ ሳይድለናን እዩ ኢሎሞ ደስተት ብለኩም ተሐሳብ እወ ብዛዕባ ዝስ አይነ ዛተይኒና በቃ እቲ ዘይ ምስጋድ ስርግጥ እዩ ማለት እዩ የፍርሐካ ደሎ እወ ይነድድ ደሎ እወ ግን በቃ ብዛዕባ ዝስ ምዝታይ ወና አይድልዮን እዩ ማስ ኖሓኔ ከምዝ ተገበርኩም ሞት ሰግዱ አይድልዮን እዩ ብዛዕባ ዝስ ክንዛረብስ አይድለናን እዩ ኢሎም ዲስካሽን አይድልዮን ማለት እዩ እቲ ዘይ ምስጋድ ብርግጽ እዩ አይነ ሰግድኒና ደስየም ዝብሉኻ ሽዑታይሎ እግዚአብሔር ካብ ዝኸድሕነና ይኽእል እዩ ኢሎም እንድሕር ደይፈተወኸ በቃ እንድሕር ደይድሐነናስ ኣይፈተወን እምበር ኣይከኣለን ኣይኮነን እግዚአብሔር ስኹሉ ይዝኽእል ስለዚህ ስታይሎም አምላኽ ክእለት ውሒድዎ ስለ ደው ዘይብል ንሕና ዋላ ክንነድድ ኢና እምበር ኣይንሰግድኒና ኢሎም እግዚአብሔር ይመስገን ንአምላኽ ብልክዕ ምፍላጥ ስንታይ ዝገብረካ ተባዓት እዩ ዝበካ እግዚአብሔር ብልክዕ ከምኡ ዝኾነ አምላኽ እዩ እግዚአብሔር ሲ ወላ ሓደ ሓጋዝ ኸይድ ለዮ ንሱ ዝደልዮ ንምግባር ክእለት ዘለዎ አምላኽ እዩ ንእግዚአብሔር ብልክዕ ተዳፈሊጥካዮ ዘፍርሁኻ ነገራት እንዳ ነገርካዮም ክትሓልፍ ሓይልለካ ልክዖም ኢኻ ትፈልጦም ክሳባበዮም ክበጽሑ ዝኽእሉ እግዚአብሔር ምሽ እግዚአብሔር ብጣዕሚ ዘገርም አምላኽ እንዲ
كابت حدا زقرمن انتايو بحر خريق الله سي نبحرس زي حالفو درت سلازو السنة بحر كله معلتش أتونجي زملاس እግዚአብሔር ባዓል ስልጣን በአምናይ እግዚአብሔር ስልጣን ተረዲካ ሽዑ ቶም ዘፍርሑኻ ነገራት እንዳወረዱልካ ይኹድ ትፈርሕ ደው ምስ ፈራሕካ ግን ናበይኻ ትኸይድ ሽዑ ብዛዕባ ስልጣን አምላኽ ዶ ተሐስብ ብዛዕባ እቶም ዘፍርሁና በብዓይነቶም ንጎልያድ ዘገርመን ክገልጽዎ ከለው እቶም ዝፈርሁ ኩላቶም ጽቡቕ ገይሮም እዮም ዝገልጽዎ እዚህ ከምንእስነት ወላ ታሪኽ እዮም ፈሊጠሞ እዚ ከምንእስነት ውግእ ዝተማሃረዩ እቲ ዝዓድ ቁዕጥቂ ከምዚዩ ኩሉ እዮም ዝፈልጥዎ ብዛዕባ እግዚአብሔር ግን ወላ ሓንቲ ክብሉ ከለው ኣይንሪኦም ኢና ስለዚህ ከፍርሓት ዝወፅእ ሰብ መን እዩ ተዳኢልና ነቲ ዘትፍዖ ነቲ ሓይሊ ዝኾኖ ነቲ ደገፍ ዝኾኖ አምላኽ ዝጥምት ሰብ አምላኽ ይመስገን እግዚአብሔር ካብታ ደቃቅ ነገር مش እግዚአብሔር ንእስራኤላውያን ሲ ነን መዓልት ኳስ ማና ሂቡ መግቦም ከይተረፈስ ግደሰሉ ነይሩ ካብአት ሒዙስ ኩለን ዘድልዮም ዘበላ ነገራት ይገብር ነይሩ ስለዚህ እግዚአብሔር ግድን አለዎ ማለት እዩ ለዝና አምላኽ ተዳ በመርዳስ እንታይ እንዳገበርና ክንከይድ ንኽእሊና ከይፈራህና በህድአት ክንነብር ንኽእሊና እግዚአብሔር ይመስገን አብዚ ዘፍራህና ኩነታት አብዚ ኩሉ ነገር ነን መዓልት ዝለዋወጥ ኩነታት እንታይ ይገብርናዩ እግዚአብሔር ምሳና ከም ዝኾነ ንሪኦ እግዚአብሔር አብ ዘዳግም ከምዚ ኢሉ ተዛሪቡ እቲ ዓቢን መፍርህን አምላኽ እግዚአብሔር አምላኽካ ኣብ ማእከልካይሞ ንኣቶም ኣይትፍርሃዮም ነየኖት ኣይትፍርሃዮም ነዞም ኩነታት ነዞም ጽባሓት ኩላቶም ጽባሕ እንታይ ክኸውን እዩ ደቅና እንታይ ክኸውን እዮም እንታይ ክመጽ እዩ ዝበሃሉ ነገራት ኩላቶም ኣይትፍርሃዮም እግዚአብሔር ኣብ ዙፋኑ እዩ ዘሎ አምላኽ ይመስገን ስለዚህ ቀዳማይ ፍልጠትና እንታይ እዩ ብዛዕባ እግዚአብሔር ልክዕ ምፍላጥ እንታይ ይገብረናዩ ነቲ ፍርሃት ዝበሃል ካማና ክወጽ ይገብሮ ማለት እዩ ስለዚህ ኣይትፍራህ ክብል ከሎ እግዚአብሔር እንታይ ዝብል እመንዳ ኣይትፍራህ ምስ በለካ ሰብ ስድሓነ ያጆኻ ይልካ ይኮነን ስቕ ዝብል እግዚአብሔር ምሳኻ ስለ ዝኾነ ኣይትፍራህ ዝብል እግዚአብሔር ይመስገን እግዚአብሔር ምሳኻ ዝኸውን ንኺዳኑ ኢሉ እግዚአብሔር ኪዳን ዘለዎ አምላኽ እዩ ኣብ ዘመናት ኩሉ እግዚአብሔር ኪዳኑ ዝኽብር አምላኽ ከም ዝኾነ ድማ መጽሓፍ ቅዱስና ይነግረና እዩ እግዚአብሔር ንእስራኤላውያን ነቲ ዝኣተወሎም ኪዳን ኢሉ ኣብ ዘመናት ኩሉ ሓሊዎም ኣብ ዘመናት ኩሉ ድማ ናብታ ዝበሎም ንምብጻሕ እግዚአብሔር ናቶም ድኻም ኮነ ናቶም አካይዳ ወላ ይከልከሎን እግዚአብሔር ነቲ ዘርኢ ነቲ ናይ እስራኤል ዝበሃል እግዚአብሔር እንታይ ዝሓስብ ነይሩ ክርስቶስ ንሓሰበ እስራኤል ሓስብ ስለ ዝነበረ ኣብ መወዳእታ ድማ ናብታ ሃገር ከም ዘብጽሖም መጽሓፍ ቅዱስ ይነግረና እዩ ስለዚህ እግዚአብሔር ኪዳን ዝሕሉ አምላኽ እዩ ነዚኦም ብክርስቶስ ዘለና ድማ እግዚአብሔር ንዝሃበና ኪዳን ኣብ ጉስነት ንዝኣተወ ሰብ እግዚአብሔር ክሕልዎ ኪዳን ኣለዎ ከምኡ ኢሉ ኣሎ መጽሓፍ ቅዱስ ምሽ ጴጥሮስ ይኹም ኢሉ ተዛሪቡሎ ንሕና ከምተባረርና ከምተባይሎም ከምተባረርኩም አባጊዕ ነርኩም ይኹም ሞ ሕጂ ግና ናብቲ ሓላዊ ነፍሳትኩም ተመሊስኩም ኣለኹም ኢሉሎምሽ ስለዚህ ናብ ክርስቶስ ምስተመለሰ ሰብ እንታይ ኣለዎ ኪዳን ኣለዎ እዚ ኪዳን እዚ ድማ ጉስነት ናይ ምርካብ ኪዳን እዩ ተባሪርካ ነርካ ሕጂ ግና ናብቲ ጉስነት ምስኣተኻ እግዚአብሔር ሓለውኡ ምሳኻ ከም ዝኾነ ርግጸኛ ምዃን እግዚአብሔር ነዚ ንኺዳኑ ኢሉ እንታይ ዝገብረካ ዘሎ ዝሕልወካ ደሎ ኣብቲ ሞጋሰ ምህላው ግን እንታዩ ናትካ ገደዩ እግዚአብሔር ይመስገን ስለዚህ ኣብዚ ስምረት ዝምህላው ለንቀነባ ሓንቲ ሓሳብ ሓስብ ነይረሲ ኣብ ሉቃስ ዘላ ጥቕስ ስታይሉሎሲ ክብሪ ኣብ ሰማይ ኣብ ኣርያም ስበለሲ ሰላም ከዓ ኣበይ ኣብቶም ስምረት አምላኽ ዘለዎም ሰባት ስለዚህ ሰላም ህድአትሲ ኣብቶም ስምረት አምላኽ ዘለዎም ሰባት ይሉ ሽዑ ተዛሪቡ ስምረት አምላኽ ኣበዩ ዝርከብ ኣብ ኢየሱስ ክርስቶስ እዩ ጎይታ እግዚአብሔር እንታይ ኢሉ ብኡ ዝሰመርኩ ፍትወደይ ንሱ እዩ ንዕኡ ስምዕዎ ኢሉ አምላኽ ዝሰመሮ ክርስቶስ እዩ ስለዚህ ንክርስቶስ ብምቕባል ሰብ እንታይ ይረክብ ናይ አምላኽ ስምረት ይረክብ ስምረት አምላኽ ንዘለዎም ሰባት ድማ እግዚአብሔር እንታይ ኣዚዝሎም ሰላም ኣዚዝሎም እግዚአብሔር ይመስገን ስለዚህ በክርስቶስ ተዳ ዘይኮንኩም ሰላም እንት ክትረክቡ ናብ ክርስቶስ ምጹ አምላኽ እግዚአብሔር አቦ ዝሰመሮ ክርስቶስ ጥራይ ስለ ዝኾነ ንዕኡ ብምስዓብ ኢኻ እንታይ ትገብር ስምረት አምላኽ ምሳኻ ዝኸውን ማለት እዩ
لذي اتم نكريستوس زتقبلكم موجنا نتي እግዚአብሔር ዝሰደዶ በጃ ዝኸውን ገንሸል አምላኽ ንዑ አሚንና እንታይ ረኺብናይና እግዚአብሔር ዝሰመሮ ነገር ብምቕባል ናብ ጉስነት ዝኣተወ ሰብ ግና እግዚአብሔር ሓለዋ አምላኽ ሓለኡ ኣይቋርጽኒ እግዚአብሔር ይሕልወካዩ አምላኽ ይመስገን ኣብ መንገድሳትና ሁላቶም ብስግኣት ክንነብር ኣይግባአናኒ ከም ጓሳ ዘይብሉ ክንነብር ኣይግባአናኒ ኣብዛ ዓለም ብዘሎ ስግኣታት ኩሉ ከም ዝተኾይኑኸ ክስታይ ተኾይኑኸ ዳበልና ክንነብር እግዚአብሔር ኣይሓድገናኒ ኩሉ ግዜ ኣብ ሓለዋ አምላኽ ምህላው ኣብ ናይ እግዚአብሔር ስምረት ምህላው ድማ ኣብ ቃሉ ምህላው ከም ሓሳብ አምላኽ መምልላስ ከኣገደና እኳ ተኾነ ግና እግዚአብሔር ስለ ርእሱ ኢልዩ እንታይ ዝገብረካ ዝሕልወካ ማለት እዩ ህያው አምላኽ እንታይ ከድሕን ዝኽእል አምላኽ ከም ዝኾነ ዘለዓለማዊ አምላኽ ከም ዝኾነ ኩሉ መዓልቲ ተዳ ሓሲብና እግዚአብሔር ኪዳኑ ዘይጠልም አምላኽ እግዚአብሔር ይመስገን አምላኽ መስገን ነዚ ሓሳብ ደጊመ እንታይ ዋላ ንነፍስና ሲ ሓደ ነገር ምስገጠመና ኩሉ መዓልቲ ንዓኻዩ ሓደጋ ንአምላኽ ሓደጋ ይኮነን እግዚአብሔር ንሱ ዝፈልጥ አምላኽ ንሱ ዝርኢ አምላኽ ልክ ከም ሽዑ መዓልቲ ዝኾነ ዘይኮነስ እግዚአብሔር ካልእ መውጽእ ዳልዩሎ ስለዚ ኣብ እግዚአብሔር ክንሃድ ነገራት ኣብዛ ምድሪ እዚኣ ኩሉ መዓልቲ ፈተና ከም ዘሎ መከራ ከም ዘሎ መጽሓፍ ቅዱስ ስለ ዝነግረና ንዝረኽቡና ነገራት ግና ኣብ አምላኽ ክንመዕቆብ ዳ እምበር ልክ ከም ንዓና ሓደጋ ዝገጠመናስ مش حنسى أنا أملاك كل حدا جاز قط أمودو مسلكم أتا እግዚአብሔር رأيو أتا እግዚአብሔር رأيخايو دو إلى أنا حتى تفلتي እግዚአብሔር ግን እሱ ናይ ዘላለም አምላኽ ስለዝኾነ አምላኽ ይመስገን ኩሉ ግዜ ርእስና ኣብኡ ክንውፊ ወይ ከዓ ኣብኡ ክንምዕቆብ ይግባአና ማለት እዩ ካልእ ኩላ መዓልቲ ብዛዕባ ገዛእ ርእስኻ ምስ እግዚአብሔር ምህላውካ ምህዳእ ኣብ አምላኽሲ ምህዳእ ዝበሃል ነገር ምህላው እዚ እንታይ ክገብረካ ዝኽእል ካብ ፍርሃት ከውፃና ዝኽእል ኣብ እግዚአብሔር ህዱእ ኮይንካ ክትመላለስ ከለኻ እታ ኣመወዳእታ تاخستي زعوتتو تدارينا نداويت سي نسايا نيرا كله جزء مس እግዚአብሔር ስለዝነበረ ካብቲ ዝነበረ ፍርሃት ወይ ካብቲ ዝነበረ ዋጭ ስለዝነበረ እትሁሉ ኣብቲ መወዳእታ ማስጋብ ሕጅዋላ ጎልያድን ዳዊትን ተባሂሉ ዝዝረበሉ ትዘይ ናይት ዘይ መምዕራይ ነገር ዝዝረበሉስ እንታይቱ ምክንያቱ ተዳኢልኩም እታ ዝተረዳእቶ ምርዳእ እንታይ ጌራቶ ማለት እዩ ናፍቲ ናይ እግዚአብሔር ነገር ክኸይድ ጌራቶ ስለዚ እንታይና ንብል ደለና ብልክዕ ብዛዕባ ገዛእ ርእሱን ብዛዕባ አምላኹን ብዛዕባ ተጸላይኡን ይፈልጡ ዳዊት ነዚህን ሰለስተ ዚን ጽቡቕ ዝኾነ ፍልጠት ነይርዎ ስለዚ ጽቡቕ ዝኾነ ፍልጠት እንታይ ዘምጻልና ማለት እዩ ጽቡቕ ዝኾነ ምርዳእ ጽቡቕ ዝኾነ ስጉምቲ ክንወስድ ይገብረና ብዙሕ መዓልታት ኣብ ህይወትኩም ተዳሪኢኹም ኩሉ መዓልቲ ንጋገዮም ጌጋታት ካብታ ዘላትና ምርዳእ ስለትብገስ ምርዳእ ብዙሕ መዓልቲ ምርዳእ ኢለ ስለዛረብ ንዓይ ኩሉ መዓልቲ ዝተረዳእን ነገር እዩ እንታይ ዝገብረኒ ናብ ካል ዝወስተን ወይ ከዓ ካብ እግዚአብሔር አርሒቁሲ ኣብ ሰባት ክትወከል ዝገብረካ ወይ ኣብ ናይ ካልኦት ጸሎት ወይ ኣብ ናይ ካልኦት ደገፍ ወይ ካብ እግዚአብሔር አርሒቁስ ኣብ ካልኦት ክትድገፍ ዝገብረካ እንታይ እዩ ተዳኢልና ብዛዕባ አምላኽ ዘይምፍላጥ ብዛዕባ ገዛእ ርእስኻ ዘይምፍላጥ ጠላኢኻ እንታይ እዩ ዓቕሙ እንታይ እዩ ክገብር ዝኽእል ዝቐረባ ግዜ ብዙሕ ግዜ ዝስማዕ ነገር እንታይ እዩ ኩሉ ነገር ክገብሮ ከም ዝኽእል እስኻ ልክዕ ከም ሓለዋ ዘይብልካ ኮይንካ ምሕሳብ ዳዊት ተዳሪእና ሕጂ እዚ እዩ ክዛረባ ክገብራ ከሎ ንሪኦ ብዛዕባ ጎልያድ ክዛረብ ከሎ ኪዳን ከም ዘይብሉ ወላ ሓንቲ ክገብሮ ከም ዘይክእል ንሱ ግና ምስ ኪዳን ምዃኑ ትጉዳዩ ኩሉ ግዜ ምስቲ እግዚአብሔር ዝፀዋዓና ጣዊዒት እምበር ምስ ምንታይ ኣይኮነን ጉዳይና ምስ ሓይልና ምስ ናህና ክእለት ምስ ናህና ዘለና ኩነታት ኣይኮነን እቲ ጉዳይ ምስ መን እዩ ምስ ትፀዋዕ እዩ አምላኽ ይመስገን ስለዚ ምስ ትፀዋዒና ብምልጋብ ነቲ ካብቲ ፍርሃትቲ ፈጺምና ክንወፅእ ንኽእል ኢና ማለት እዩ ስለዚ ነዚ ሓሳብ ዝሓስብ ከለኹሲ ببزح نجار فرحات كم زلوا ولا بإيكونومي كنفرح كلنا እግዚአብሔር ግን አንተ ይገብሪ ኣብ ዘመን እንታይሉ ኣብ ዘመን ደርቅሲ
مئة خعبت ذهب أملاخ سلازخونة أف كل نجار ناس نجزي أبير كن أمانو تدا أخيلنا نجزي أبير بأمان تيكن جبرون خيلنا كفرهات كن وقت نخيلنا لومي انتي تأمن الله نتي نسمعو فرهات دينا نأمنو ويكأنتي كل معلتي سلا نسمعو أنجينا نسمعو أف كبابينا نسمعو خفرها الناس خيل ويكأ نفتي نجزي أبير زي كونا نجار كوست الناس خيل سلازخونة لومي نينا نسمعو نجهو تسمعوا ونجار انت دا اتي تنايت ألا زربا خوينو اتي قال اتي حدا نسمعوا تطعي زربا ويكا تأمنت زمت زربا خنسمعوا انت يقبرنا له مالتي اي خلنا نالو سلاز كله معلت نسمعوا نجار تأمنت زقبرك على خونا له مالتي نتلاقينا كله معلت انت ينقبرو قبرتات واينوريو حنسا متحف قدوس كنجرنا كله مش كم يقولوا له قبرتاتو أوريو إلو بزعبا انتاي تزاري بدلو بزعبا جزي أبهير قبرتات جزي أبهير كدزارب كلنا نجزي أبهير نعبينا ودسوا مسبلي جزي أبهير تايلو لو قبرتاتوس نجارو إلو جزي أبهير انتاي كم زجبر لكم جزي أبهير انتاي كم زجبر لكم إسرائيل وين كنزاربهم كله كيدان كم زجبرنا أبراهام كم زوع خمس زجبروا محرته نزل ألب سلازنا برنا بلا قبرتاتو نجارو إلو ومالو سلاز قبرتاتو خلنا نجر كلنا نجزي أبهير نعبينا أمنت دمان داتو النايز خيل نتسأل أخنا كنزارب كلنا بزعبا قبرتاتو جن نافرهات الناوسد النايز خيل حنساب تتسأل إذا قبرو نجر النا تزاربنا يوم تنزخدنا له نسون دا قول حي خيدمو نتجزي أبير كحلو النازل له ونتجزي أبير كقبر النازل له ونجر ندا وردنا يون خير ويكا ندا دخمنا نخير مالتي سلازو كل معلتي بزعبا نايجزي أبير قبرتات مبر تلا نزقبرو نجارات كل معلت خنفلت أوكا يجبا أن تخونا جنا كستاك نجبرو جن يبلنا كان العلو ويكا بزعبو بزح كان الزهرة يبلنا مالتي قال زل ألماونة مردا حنساب زفرحنا نجارات زل ألماونة كم زي يبلنا سلاز زخونو توم نخدم من قدتها زل ألماونة كل معلتسي حنساب كوميلكم دو تحسبوا نمن فساو سب موت كفرحو خلو كابز زخف وردته إلا نحنا دحر هيوت موت اللو إلنا نأمن سبات موت كفرحنا خلو قال سب دامون تيك قبري مالتي كموت نموت زسجر سب نموت ندحر فريح و نحنا خموت نب هيوت نسجر سبات نموت دا فريحنا يو كلتنا معروهين لنا مالتي سلازي بزعبا زل ألم نتزلنا مردا دحر موتسي زحش نجار الله أنا كل جزين نموت كحسب كله لو ما أنتي مالتي برك أدم بتعمي موت زفرح موت كم فرحي زتلا على سي أمونجو نعملخ مخانن أمونجو حتى أت مجبارن زي مجبارن سي كسب كمرت زفتن كله وانا الله نعملخ دو مجزاء تعيش ولا حتى أتجيركا بزي أمخد شعوجن حدا نجار حسيبه نزات أصناي باولوس كم زيلو نعي هيوتي كريستوس يلو مماتكا ربحيو يلو شو تزاريبو مماتكا ربحيمو كم تهررتين تسفين بقال خي حفر كم تقول له ساعة حجون بتبعد أبي هيوت أنت خوين ويس بموت كريستوس بسجاي كخبريو يلو تزاريبو أملاخي مسكن بزوح كيزيا بزوح جزاوتين نعي هيوتي كريستوس يتبل تقصد تتقع ممات ربحي جن أي تقطعلني مش نعي هيوتي كريستوسي ممات كان تايلو شعو ربحي مو يلو قتيلو انت له ويكا انت موت كوسي كريستوس بسجاي كجلتي نابزي عم السجر كاجن تاي تجبر شعو نعم لخ منبر يحيش اغزيابير دمان تاي يجبرني شعو نتي زدليو خي جبر خبز مدرن تاي تجبرنيها أي تخيدنيها اغزيابير بعل سلطان يلعلو خلو انت دا زي كوينو دما نزل ألم نتزلنا نجر تاي كخونا له زعبي خونا له كل معلتي سيد أنزفر رحلو نجر كتحد يقول لك أنا كم وتموت نبي دي خيط نيزل ألم نجريكو نيزل ألم نجر بمرد أنا انتينا نجبرو مالتي نتي نسيد أنس نتخفر رحنا زحازو نجر انتي نجبروينا نحد قوينا سلازي هيوتنا كريستوس تدا أخوينو مماتنا دمان تايو ربحيو نعمنت نخانا دخمت كله سبسي ولا يفلي كاس جن بك خانا دا خيد سلازلو استحقيسنا ينا نفانو
أنسى كميلة حسب نسمع يخيد كله سبسي تحققنا دو مفاننا يونيرنا تزرد أن سماي سبك قديم خيدو بر سماي سبك حجسي قص قوي تخري أويلنا متحققنا دو نهو كما عينت ترداتو كوس قبل ما أنتي هي قد أمنا نجن كمو كسب كندو السماي تدا ترديكا لك خمزي نابز حاشا هاجر كلمة خلا نازل الناس معيت انت زخونسي زل على منت كم أوجيرون تزرد الناسي نسيت عن كابت حدا كل جزء سبات بزح جزء لو تسمعوا سبات أي تموتني خيلة ممزن بيلك كتموتي خادم ما أنت مش ذا كان موتينا خلاتنا شح جزء أنا كل جزء بقى مش أي تموتني بقى قليلة ممزن بيو هنتي يقرب أنا ما يسخ موتي حدا ما عندكم ما تسي تمنيتي تفت ما تسي سناي من نوتي وتبغي نحجيت موتني خاتكون تخليها جن حجري يخمو أتي مسمريت زلنا من اللي قاب انتهي قبروا له مسلكم يتزل على منت كاين تلازي ترد أنا مسمريت زلنا متبق نسيت أن ولاس مفتنا أتوار نبو حنسا كله جيزيس أتي تأتوارسي كان حدقون داخلنا خلنا كله مع التغفرارها لنا كان حدقو خلنا سي تاي مالت كيخا إلكاخ تحلفو خلقاس تاي مالت كيخا موجت إيسوس كويزري ولا حنت أجمل لنا الكايوسي بدحريقو ولا مواجي إخات خلون سيدان سلازي زل ألم نتمرد أدمان تاي قبركايو كفرها توتأكاي نزل ألم مسقويتاينا نحنا ننبر زحاشة تسفال لنا زحاشة مش بقدام يكون إلا نمهرني أنا كريستوس تنسي مسبل ناسي نحنا دم خنت السئينا إذا نخلاتنا زتوهبة تسفاي بكريستوس تدعى الله أخوين كحدا معلت خنت السئينا قد إيسوس كريستوس دم خن رئينا إذا تزبلت أتسفانا نبر موت مفراري هنا يكونن سلازي كافر هات كن وقت خوينا أبغى الأملاخ أنت يزبل بلك قال أملاخ تدا تحسب كوين كخان تيتخول أبز مدرزي زفرارها كازي اللي خوين كخت نبر تخل بنايك زي أبير قال كله معلتي كن حسب كلنا بنا قال زفرار هنا قرمس متس أجزي أبير با بزعباز أنت يزبل أجزي أبير با نزي قط أروديو الكخت حسب حنسا فرحتنا تداري إخمو كابانا حليفون تايز خون نخالقت سواتينا نمقلو اتزفر هنا يفرحت نخالقت سوات كمان سقاب زمك أليو زخون كم إلو شاب متحف قدسنا هم إيو زبل أجزابير نفرحت سقاب كندا يتسألوا إلى حسب كله عب بولي كيدان نتوم تواقعتن تايز بلو زفرها تلون تايز قبرو بقى تقوي عيز ملسو فرحت تلالو مش تدا أبز عمل تستمر عولو خمز اللو مسبلسي فرهات تلون تيجبروا يملسوا كم تلبهم زجاجوا لبحواتهم أنت خيجاجون تيجبروا يلو يملسوا يلو فرهات نتي كتهار مود لخاتار جيت ويكا نتجزي أبي هرزهابك علامة كي تهار مويز قبرك سيد أن سلازيو زدك أملو سلازيو أبز زمننا بخونتاتنا بنابرانا بننبرو بنخدو زلنا مخاد بإيكونومي بقال بخلو نجر فرهات سمت أنا مالتي سيد أن نز فرهات زيجتك أملو زلو سلازلو ما أنتي تدا بموت زفرة راهكم كوينو لما أنت حدقوه نايزل العالم هو تعلو أملخي مسك زحاشيو أنا عاي مسجارس زحاشيو أمريكا تكيدي خايلو يفرر راح كاديو أب أفريقيا خلها نا أمريكا ولا كير أنا يخلنا تطبق مخانو سلان فلتو أفراري من أي فلتوني لومي سماي جنا متحف قدوس تجليت يا أملخي مسك سماي متحف قدوس ناس لستجلت أسي كم فرار حلو مسك لو من سيد أن كان حدقو هناك زيفيري مسك نايزل العالم هيوت لنا ننافقو تسفال لنا ننافقو قويت لنا قط كنريوينا ندلي نعي مخاد حشان النابلو يوم أبوثاتنا حليفهم سلازين سيطان مفراره كخونو أين حد كونينا أملاخي مسكن قال دما أجزابير كله يزق أتأثر أوانجيل قويتا يسوس كريستوس كم إلو تزاري بلو تأجروا رأسكم مقاس قطراتين إلو بزينا أجزابير فقد أبهيوتنا ولا حنتي أي كونني خلنا بالكلناس أجزابير سي قطراتيو يري أولو مالتي سبات كاميرا مسجبرو كاس سرقي أي أتونيو كاميرا تجيرو لي جزايلهم سي ماسك أسينهم يمزخدو كاميرا زلوا جزا سر كيس الرأسي أي فرهون قوني لحسب
ስለዚህ እግዚአብሔር ዝቆጻጸሮ ህይወት ዝቆጻጸሮ ናብራ ኣብ ትሕቲ ቁጥጥር እግዚአብሔር ድማ ኺዳኑ ዝሕሉ ኣምላኽ ከም ዝኾነ እንድሕር ተረዲእና ኣብ ህይወትና ብዘይ ፍርሃት ክንነብር ንኽእል ኢና ኣምላኽ ይመስገን ስለዚህ ሎሚ እዚኦም ዘፍርሁና ዘለው መጻእ ዘፍርሃና ጽባሕ ዘፍርሃና ኩሉ መዓልቲ ብፍርሃት ዝረብ ዘረባ ወለዶ ዘፍርሃና ደቅና ዘፍርሑና እግዚአብሔር ይመስገን ሎሚ እግዚአብሔር ይኽእል እዩ እግዚአብሔር ንበዓል ዳንኤል እንታይ ገይርዎም ተማሪኾም ከለው ስልጡናት ሰባት ገይሩ ደዋቢልዎም እግዚአብሔር ይመስገን ፈጺሞም ዘይተናኸፉ ከበልዑ ፍቃደኛታት ዘይኮኑ ከይረኽሱ ዝጥንቀቁ ወለዶ እግዚአብሔር ገይሩ ኣምላኽ ይመስገን እግዚአብሔር በዓል ስልጣን ስለዝኾነ እዩ ዝኾይኑ ስለዚህ ክንፈርሕ ከለናሲ ነዛ ኣምላኽ ዝስከንጠምቶ እግዚአብሔር ይመስገን እግዚአብሔር ይኽእል እዩ ኣብቲ ዘየለ ህልው ክገብር ዝኽእል ነቲ ዘየለ ከም ህልው ዝጽውዕ ኣምላኽ ይመስገን ነዚ ወለዶ ዝሓሸ ኸባና ገይሩ ኸውጽኦ ይኽእል እዩ እግዚአብሔር ስለዚህ እንታይ ክንገብር ኢና ኣብ እግዚአብሔር ንወከል እግዚአብሔር ይመስገን እግዚአብሔር ኣብ ባቢሎን ንዘለው ሰባት ብምርኮ ንዝኸዱ ሰባት ተማሪኾም እዮም ከምቲ ንጉስ ዝብሎም ብርግጽ ክገብሩሎም ምሩኽ ዝኾነ እንተደኣ ሓሲብኩም مسكروسي እግዚአብሔር ግን አምላኽ ይመስገን ስልጡን ስለዝኾነ ክእለት ስለዘለው አምላኽ ይመስገን ንሱ እስራኤላውያን ዝኾኑ ናይ በሐቂ ንአምላኹም ቅንዓት ዘለዎም ሰባት ተፈጢሮም እግዚአብሔር ይመስገን ስለዚህ ሎሚ እግዚአብሔር ይመስገን ንአምላኽ ክንእመኖ ኢና እንታይ ይፍርሃኩም ህሉ አይፈልጥኒ ሕማም ይፍርሃኩም ህሉ እግዚአብሔር ይፍውሲ መጽሐፍ ቅዱስኩም ይዝብል أنا فواسي خاي يبل እግዚአብሔር أنت دأفتيو كم أيلو مش نبتا نزل سبعيس كم أيلو نيا إيروستايلو أي تفرح أمن دا أيلو نزل أمن እግዚአብሔር كله يكاليو أب እግዚአብሔር أنت يجبري يفوسي زفرهكم نجار تاي خوان يفلت إني لو ما أنت جنا እግዚአብሔር أنت يبلالو أي تفرح أمن دا እግዚአብሔር يمسكن أنت أنا أمن نجزابير إن أنا أمنو إجزابير كل زخل أملاخ كل زقات أثر أملاخ صباح زرقي أملاخ زل ألم النتاب إيدو زلوا أملاخ يمسكن كابت أنت زنبرة لو مزلوا صباح دماغهم إيدو زقات الإجزابير يمسكن كم كل عخين وزرعيو أملاخ بزعباتي صباحنا عنا ذا الشجرنا نجر السجن كل عخين وزرعيو أملاخ إجزابير يمسكن لو ما أنت خمنا يداوي زرعيكم زرعينا خنكو هي أو أملاخ نري نت سراويت ياو أملاخ كيرنا نريو أملاخ يمسكن نتيج زيابير زت أوعو نعو نري إصابات كنكون أملاخ يمسكن كنت قلينا እግዚአብሔር ይመስገን ከንጸልይና እስከጸልዩ ሎማ አንተ እስከዘፍርሃኩም እግዚአብሔር ሽም ኢየሱስ መልካም ለኔ አባቴ መልካም ለኔ አባቴ ታስበልኝ ለሞይ አንተ ልጄ ብለህ ሁልጊዜ ለኔ መልካም ነህ መልካም ለኔ አባቴ መልካም ለኔ አባቴ ታስበልኝ ለሞይ አንተ ልጄ ብለህ ሁልጊዜ ለኔ መልካም ነህ ሃሌሉያ አምላክ ይመስገን
እግዚአብሔር ይመስገን እስከ ክንጽልይና ሎማ አንተ ሓደ ጸሎት ክንጽልይና ጸላእ ዘፈራርሆም ብዝተፈላለየ ነገር ብሕልሚ ብሕማም እስከ አምላኽ ይመስገን ክንጽልይና ሁሉ ናይ ጸላእ ነገር ብሽም ኢየሱስ ክርስቶስ የሰበር እስከ ክንብሊና አምላኽ ይመስገን ከጽለየሉ ዝደል ተኾይኑ ተለኹም ሽማግለታት ክትጽልይልኩም ናብ ቅድሚት ውጹ ዝኾነ ዘፍርሃኩም ኩሉ ነገር እስከ እግዚአብሔር ይመስገን ኩሉ ናይ ጸላእ ነገር ዘበለ ብሽም ኢየሱስ ክርስቶስ ይሰበር በጎይታ በኢየሱስ ክርስቶስ ስም ነነማዓልት ዘፈራርህ ዘበለ ናይ ጸላእ ኃይል ብሽም ኢየሱስ ክርስቶስ ንበትኑለና በጎይታ በኢየሱስ ክርስቶስ ስም ይሰበር ስልጣን ከእግዚአብሔር ኃይል ኻበ ኢየሱስ ክርስቶስ ስም አቦ ጸልያለሁ በኢየሱስ ክርስቶስ ስም በኢየሱስ ክርስቶስ ስም ይሰበር ብሽም ኢየሱስ ክርስቶስ በጎይታ በኢየሱስ ክርስቶስ ስም ይሰበር ኃይል አጋን ተዘበለ ብሽም ኢየሱስ ዘፈራርህ ዘበለ በኢየሱስ ክርስቶስ ስም በሕልም ዘፈራርህ ኩሉ አጋንንታው መخرን ገምጠል በጎይታ በኢየሱስ ክርስቶስ ስም ይፍረስ ብሽም ኢየሱስ ክርስቶስ ንበትኑለና በኢየሱስ ክርስቶስ ስም ይበተን በስልጣን ወደ አምላኽ ብሽም ኢየሱስ ክርስቶስ ከንቱ ንገብሮለና ማገራ በጎይታ በኢየሱስ ክርስቶስ ስም ከጸለይልኩም ትደልዩ በዛር እስቲዚና በቅድሚት ወጹ ሽማግለታት ከጸለይልኩም መልካም ለለኔ አባቲ መልካም ለለኔ አባቲ ታስብልኝ ለምወይ አንተ ልጄ ብለ ሁልጊዜ ለኔ መልካም ብሽም ኢየሱስ ክርስቶስ ኃይል ፍርህ ዘበለ ይሰበር በጎይታ በኢየሱስ ክርስቶስ ይሰበር ብሽም ኢየሱስ ዘፈራር ዘበለ ሁሉ አጋንንታው መخرን ቀምጠል በጎይታ በኢየሱስ ክርስቶስ እግዚአብሔር ኃይል ኃይገለጥ ስልጣን ኃይገለጥ ኢድካ ተገለጥ ብሽም ኢየሱስ ክርስቶስ ጸልያለሁ ናይ እግዚአብሔር ኃይል ናይ እግዚአብሔር ኃይል ናይ እግዚአብሔር ኃይል ናይ እግዚአብሔር ኃይል ብሽም ኢየሱስ ክርስቶስ ናይ እግዚአብሔር ኃይል በጎይታ በኢየሱስ ክርስቶስ ለኔ አባቲ መልካም ለኔ አባቲ ታስብልኝ ለምወይ አንተ ልጄ ብለ ሁልጊዜ ለኔ መልካም በጎይታ በኢየሱስ ክርስቶስ ይሰበር ብሽም ኢየሱስ ክርስቶስ ኃይል ዘበለ ይሰበር ብሽም ኢየሱስ ዘፈራርህ ዘበለ ኩሉን አጋንንት ምخሪ ይሰበር ብሽም ኢየሱስ ክርስቶስ በሕልም ዘፈራርህ ዘበለ በጎይታ በኢየሱስ ክርስቶስ ይበተን ብሽም ኢየሱስ ክርስቶስ አባ አምሮ ዘሎ ዕርድ ሁሉ ይሰበር ብሽም ኢየሱስ ክርስቶስ በጎይታ በኢየሱስ ክርስቶስ ይሰበር በኢየሱስ ስም ዘፍሮህም ዘበለ ሁሉ ብሽም ኢየሱስ ክርስቶስ ይበተን በጎይታ በኢየሱስ ክርስቶስ ይሰበር ብሽም ኢየሱስ ክርስቶስ ከንቱ ገብሮለና በስልጣን ወደ አምላኽ ብሽም ኢየሱስ ክርስቶስ ይሰበር በጎይታ በኢየሱስ ክርስቶስ ስም ከንቱ ገብሮለና በጎይታ በኢየሱስ ክርስቶስ ስም አጋንንት ዘበለ ብሽም ኢየሱስ ክርስቶስ ይፍረስ በኢየሱስ ስም ዘፈራር ዘበለ ሁሉ ኃይል አጋንንት ይሰበር ብሽም ኢየሱስ ክርስቶስ ይበተን በጎይታ በኢየሱስ ክርስቶስ ስም ይሰብሩለና ጋንታው ዘበለ ምخሪ ይሰበር ብሽም ኢየሱስ ክርስቶስ ትኑለና በጎይታ በኢየሱስ ክርስቶስ በጎይታ በኢየሱስ ክርስቶስ እግዚአብሔር ቅዱስ አምላክ እንጸልያለና እግዚአብሔር ኃያል አምላክ በኢየሱስ ክርስቶስ እግዚአብሔር ስልጣን እግዚአብሔር ኃያል እግዚአብሔር ናይ ዘላለም አምላክ በጎይታ በኢየሱስ ክርስቶስ እንጸልያለና እግዚአብሔር
ይመስገን ሃሌሉያ እግዚአብሔር ይመስገን እግዚአብሔር ይመስገን እስከ ሁላትና አዳውና ልዕልና ሓደ ጸሎት ክንጽልይና እግዚአብሔር ይመስገን نأمنك لنا كسكخن بلوينا እግዚአብሔር አምላክ ይመስገን نخلو من اسياتن ህፃናትን እስካብ ቅድም እግዚአብሔር ሎሚ ከነእመኖይና እግዚአብሔር ስልጣን አለ ካን እስኻኸን ብሎይና አምላክ ይመስገን ዘፍራህና ዘበለ ጎይታና አኻነ እመነክ አለና አይን ፈርሆኒና ንስኻ በዓል ስልጣን ይኻስከኸን ብሎይና አምላክ ይመስገን ጽቡቕ ዝሐስበልና አምላክ ስለዝኾነ ብዛዕባ ጽባህ አይፈርህኒ እስከንበል አምላክ ይመስገን ንስኻ ስለዘለኻ ንስኻ በስልጣንካ ስለዝኾንካ زوحد طبب سلازلكا سخا زوحد طبب عليكا نأمنك لونا كسي أبير نأمنك لونا قويتا بيسوس سما أداونا نبخانا العلا لونا كسي أبير أداونا نبخانا العلا لونا كسي أبير صباح بخانا أمنا لونا كسي أبير نزولا دوزن أمنك لنا خادك أتجبر أملاخي خاك زي أبير بشيم يسوع كريستوس زوحد طبب عليك خاك زي أبير بيسوع كريستوس نزلوا أكيد زي أبير زوحد طبب عليك خان السخاينا نأمنا كلونا السلطان كان أمنا ولنا زي أبير الحين كان أمنا ولنا زي أبير እግዚአብሔር አዳውና እስከነ ለዕለ አምላኽ ይመስገን ነዝወለዶዝ እግዚአብሔር ጥበብ ሃቦስ ከኸንብሊና አምላኽ ይመስገን ነዝብዛ ምድር ዘሎ ዝውሕድ ጥበብ እግዚአብሔር አባኻ ንደል ያለና እስከንበሉ እግዚአብሔር ንዓኻ ንደል ካሎና እግዚአብሔር ዝሐልፍ ጥበብ አለካ ንስኻ እግዚአብሔር نزخفو طبب እግዚአብሔር ዝውሕድ ጥበብ አለው ካንስኻ አዳውና ናባኻነ ልዕላለና እግዚአብሔር አይንፈርህና ባኻነ ወከል እግዚአብሔር አይንፈርህና ባኻነ እመን እግዚአብሔር ነዝወለዶ ዝብ ጥበብ መልአዩልና ንጸልያለን ብሽም ኢየሱስ አቦ ጸልያለሁ እግዚአብሔር ሐድሽ ወለዶ ጎይታ ንዓኻ በፍጹም ወካል ዝወከለካ እግዚአብሔር نرخصت زفنفن ولدو خخون እግዚአብሔር كم قال كازنبر ولدو ጎይታ ነገራት زي حواوس ولدو انت خخون ጎይታ አባኻነ معقوبالنا እግዚአብሔር በኢየሱስ ስም አቦን ጸልያለና ንስኻ ትኽእሊ ኻን ብለካለውና እግዚአብሔር ንስኻ በዓል ስልጣን ኻን ብላለውና እግዚአብሔር نسخانة زي اللي خمهلو تتصوع حيال أملاخ እግዚአብሔር
نأمنك እግዚአብሔር حيلك نأمنون السلطان كان نأمنون لنا እግዚአብሔር بقويتا بيسوس كريستوس أبريخ وتأم قويتا بشيم يسوس نتقليالنا እግዚአብሔር أبريخ وتأم تصدق زناقرو እግዚአብሔር ولدور إلنا እግዚአብሔር ቅዱስ አምላክ نتقليالنا بيسوس كريستوس እግዚአብሔር أبونت الليالنا نزفرارهنا لومي خلت كان نقرالنا بشيم يسوس كريستوس نزفرارهنا خلو እግዚአብሔር نخلت كالو من أمنو لنا بزقوبا እግዚአብሔር ولدونا نرئيالنا እግዚአብሔር حيال أملاخ نسلت أن كان رئيو لنا እግዚአብሔር لو مزفرار هنا خلو محيال مخان كان وجال لنا سلت أن كايلك عنيون بلالونا زدل خيون مقبار نسخاي تخلكلني خان بلالونا أبخان وكلالونا እግዚአብሔር نزول دوز እግዚአብሔር بشيم يسوس كريستوس زي تخد حدش من قد እግዚአብሔር أبقال كازخونا من قد እግዚአብሔር بشيم يسوس هارئيو لو من تسأليالنا እግዚአብሔር كابانا زبرخ ولدو نبلالنا كابانا زبرخ ولدو እግዚአብሔር بشيم يسوس كريستوس طبب كازلو ولدو أتنسئ نبلالنا እግዚአብሔር نتسأليالنا بأخان وكلالنا እግዚአብሔር حيال أملاخ أبخان أمنا لنا እግዚአብሔር أبخان وكل እግዚአብሔር حيال أبخان وكلالنا እግዚአብሔር أين فرهن السخابر تعسل زخون እግዚአብሔር تواجع أملاخ أوج زبرت أملاخ نبلالنا እግዚአብሔር نأمنك እግዚአብሔር نأمنك لنا እግዚአብሔር أبخات راينو كلالنا እግዚአብሔር بقويتا بيسوس كريستوس سمنا خان نأمنك لنا እግዚአብሔር هاليلويا